ያ፣ ሰላም። እዚኣ ናይ መጀመርያ ቪድዮ እያ። ተልእኾ ከዓኒ ወይ ከዓ ዕላማ ከዓኒ ብሓፂሩ መን ኢና፣ መን እዩ ደቂ ሰብ፣ መን እዩ ወዲ ሰብ ጠቒሰ፣ ስዒቡ ግን ማለት ኣብቲ ዝመፅእ ቪድዮታተይ ብዛዕባ ጥዕናን ህይወትን እዩ። እቲ ከመሓላልፎ ዝደሊ ቀንዲ ምስ ጥዕናን ህይወትን ዝተሓሓዘ ሓበሬታ ንምክፋል እዩ ማለት እዩ። ስለዚ ከም ጭርሖ ክጠቕሶ ዝደሊ፣ ህይወት ጥዕና እዩ፣ ጥዕና ህይወት እዩ። መን ኢና? ደቂ ሰባት መን ኢና? Who are human beings? Who are we? Are we nature or culture? ባህሪ ዲና ወይስ ባህሊ ልምዲ? ደቂ ሰብ ኣካል ናይ ባህሪ ከም ኩሉ ፍጡር እዮም። ካብ ካልእ ፍጡራት ፍሉይ ዝገብሮም ግን ኣእምሮ ስለ ዝተዋህቦም እዩ። እዚ ድማ፣ እዚ ዝተዋህቦ እዚ ድማ ናይ ምሕሳብ፣ ምምማይን፣ ምምርማርን፣ ምምራጽን፣ ምውሳንን፣ ጽቡቕን ሕማቕን ናይ ምፍላጥን፣ ዘድልን ዘየድልን ናይ ምምማይን ወዘተ ኣኽእሎ ዘውህብ እዩ ማለት እዩ። እዚታት ኣኽእሎታት ስለ ደለና እዩ ከዓኒ ባህሊ እውን ንኸነጥሪ ንበቅዕ ማለት እዩ። ቅዱሳት ጽሑፋት ከም ዝብልዎ፣ ፈጣሪ ንወዲ ሰብ ብመልክዑ ወይ ብምስሉ ዝሰርሖ ምዃኑ እዩ። ዋላ እኳ እዚ ተምሳልነት ናይ ፈጣርን ደቂ ሰብን ብዓይኒ ወይ ብመልክዕ ዝረአ እንተዘይኮነ፣ እቲ ተምሳልነቱ ምስቲ ህያብ ናይ ኣእምሮ ዝተተሓሓዘ ናይ ውስጠ ህያብ፣ ውሽጠ ህያብ ኣኽእሎ ክኸውን ይኽእል። እዚ ህያብ እዚ ኸዓ ቤቱ ማለት ቤት እግዚኣብሔር ንምርካብ ዝዕድም ዝፈቅድ ኮይኑ፣ ማለት ምስቲ ሓቅን ፍቕርን ገዛእን ግዙእን ናይ ሓቅን ፍቕርን ዝኾነ ዝነበረን ዘሎን ዘለኣለማዊ ሓይሊ ዘብቅዕ እዩ። ናብዛ ዓለም እዚኣ ምምጻእና ኸኣ ነዚ ንኽንበቕዖን ብሓይሉ ተገዚእና ምሉእ ህይወት ንምርካብን ክኸውን ኣለዎ ዝብል እምነት እውን ኣለኒ። እዚ ድማ፣ እዚ ኩነታት፣ እዚ ዕድል እዚ ኸኣ ነቲ ኳሕኩሕ ማዕጾ ክረሓወልካ እዩ፣ ሕተት ክምለሰልካ እዩ ዝብል ህያብ እውን ባይታ ዝህብ ውህበት ክኸውን ይኽእል ይብል። ናብዛ ዓለም እዚኣ ወይ መሬት መጺእና፣ እዚ ምስ እንእምቶን እንህቅኖን እዩ ኸኣ ህይወት ከብሎ ዝኽእል፣ ማለት ዕዉት ህይወት ከብሎ ዝኽእል፣ ነዚ ንኽንበቕዖ ምስ እንፍትን እንቃለስ እዩ ትዕውት ከብሎ ዝኽእል ማለት እዩ። ክንበቕዖ ንኽእል ኣይንኽእሎን፣ ግን ብዝወሓደ ክንፍትኖ ክንበቕዖም ምፍታን ስዑ ድሕሪኡ ናቱ ሓይሊ እውን ክውስኸና ይኽእል ይኸውን። እዚ እዩ ኸዓ ነቲ ህያብ ምስሉ ነቲ ናይ ብምስሉ ምፍጣርና ትርጉም ዘውህቦን ሰብ ምዃንና ማለት ሰብነትና ዘውሕሶን ውሑስ ዝገብሮ ሰብ ምዃንና ማለት እዩ። ካብ ካልኦት እንስሳ ዝፈልየና እንተዘይኮይኑ ከም እንስሳ ጥራሕ በሊዕና ወይ ጥሚና፣ ሰቲና፣ ጸሚእና፣ ወሊድና፣ ዘይወለድና፣ ከቢርና፣ ሓሲርና፣ ሓቃዊ መንነትናን ተውህቦናን ረሲዕናን ኣጥፊእናን ህይወትና ኣብዛ ዓለም እዚኣ ብኸምዚ ክትድምደም እንተ ደኣ ኮይኑ፣ እንታይ ፍልልይ ኣለዎ ካብቲ ናይቲ ዝኸፍአ ናይ ሓደ እንስሳ ህይወት? ስለዚ ነቲ ዝተዋህበና ናይ ኣእምሮ ውሽጠ ተኽእሎን ዕብየት ንቕሓት ብልሓትን ይዕቂቡ ሰብኣውን መንፈሳውን መንነትና የፍልጠና። ምምማይ ማለት ባህሊ እዩ። እዚ ድማ መን ምዃንና ፈሊጥና ንጽቡቕናን ንግደ ህይወት ኣብ መሬት ምስ ባህሪ ወይ ፈጣሪ ብዘቀራርብን ዘወሃህድን ምስ ዝኸውን እዩ። ስለ ዝኾነ ባህርያውን ምስ ባህሪ ዝኸይድ ኣገባባትን ኣካይዳን የድልየና ማለት እዩ። ብመሰረቱ ብፍጥረትና ኣካል ባህሪ ስለ ዝኾንና ድማ ካብ ባህሪ ወፃኢ ህይወት ክህልወና ኣይክእልን። ካብ ገዛና ዝኾነት መሬትን ፍርያታን፣ ማይን ኣየርን ንፋስን ጠፈርን ፀሓይን ካልኦትን ወፂእና ወይ ተፈሊና ህይወት ክህልወና ክንነብርን ኣይንኽእልን። ስለዚ ባህርያውን ንባህሪ ዘኽብርን ኣነባብሮን ኣመጋግባን ኣካይዳን ካብ ዝፈሊኻ ዘይረኣዩ እዮም። ኣብ ሕብረተሰብና ስጋብ ናይ ኣባሓጎታትናን ዓባያትናን እዋን ወይ ግዜ ባህርያዊ ዝኾነ ኣነባብራን ኣመጋግባን ከም ዝነበረ ክሰሓት ዘይብሉ እዩ። ኮይኑ ግን ብሓፈሽኡ ብድሕሪ ካልኣይ ውግእ ዓለም ኣብ ምዕራብ ብዝተኣታተወ ብዙሕ እቶት ንምእታውን ንዕዳጋን ንመኽሰብ ንትርፊ ናይቶም ኣፍረይትን ሃብታማትን እምበር ናብ ህይወት ብሓፈሽኡ ብፍላይ ከዓ ኣብ ህይወት ጥዕናን ደቂ ሰባትን ከምፅኦ ዝኽእል ብዘይተፀንዐን ብዘይተግዳስን ዝተኣታተወ ኣገባብ ሕርሻን ፍርያትን ኣነባብራን ምዕባለ ተባሂሉ ኣብ ዓለምን ሕብረተሰብናን እውን ተኣታትዩ ኣሉታዊ ጽልዋ ኣሕዲሩ ይርከብ። እዚ ድማ ካብ ኣፈራርያ ስጋብ ኣመጋግባ ንህይወትና ይብክሎ ከም ዘሎ ብዝወሓደ ኣብ ሕቶ ከነእትዎን ንህይወት ዝሕግዝ ኣገባብ ኣነባብራን ክንመርጽ ናይ ነፍሲ ወከፍ ሰብ ናይ ህይወቱ ምፍታው ሓላፍነት እዩ። ኣብ ዝቕጽል ብዛዕባ ገለ ካብቶም ዘይባህርያውን ንጥዕና ዘይሕግዙን ኣነባብራን ኣመጋግባን ዘለኒ ተገንዝቦን ትዕዝብትን ሓበሬታን ከካፍል ክፍትን እየ። የቐንየለይ። ሰላም። ሰላም ንኹሉ። ሶፊያ።